ፐርሰናሊ ኣይትውሰዶ። ንሳ ትሓልሞ ሕልሚ፣ ንሳ ትደልዮ ዓይነት ናብራ ኣሎ፣ ንስኻ ንዑ ኣይክትህባን ትኽእል ኢኻ። ኬሚስትሪ ዝበሃል ነገር ኣሎ። ቀመም ኣሎ ውሽጥኻ ንወዲ ፍቕሪ ዘትሕዘካ፣ ዘፍትወካን ዘፈላልየካን ኣብ ውሽጥና ኣሎ ቀመማት። Sometimes it's not there. Sometimes እቲ ኬሚስትሪ ይመውት። ፍቕሪ ዘይብላ ትኸውን፣ ንዓኻ ዘይትደልየካ ትኸውን። It happens፣ የጋጥም እዩ ከምኡ። ከምኡ ሓንሳብ ብሓንሳብ ክንከውን ተዝጀመርካስ ምሳይ ንሕድ ኣለኽ በቃ ብኻራ ብገዞሞ ከኣትወኪ ኣበይና ዘለና? This is crazy, guys. ዝተፈላለየ ሰርከምስታንስ ዘሎ፣ ብሕማም ዝመፀሉ ብገለ። ኣብዚኣ መፂኹም ጃስቲፋይ ክትገብሩ ከይሰማዕኩም፣ ኣብዚኣ መፂኹም እንታይ ጌራቶ ትኸውን? I don't give a fuck እንታይ ጌራ። ወላ ጥራሕ ነብሳ ሰብ ኣኪባ ማዕታ ሰው ዶ ይፀንሖ ራይት ክቐትል ከም ዘይብሉ ንስኻትኩም ዲስካስ ግበሩ። ብዚ ሓንቲ ጓል ኣንስተይቲ ከምኡ ትገብር ተኮይና፣ ክብርታትካ ትቐንጥጠካ ተኮይና፣ መሓዝ ሰላማ ኢልካያ ትኸይድ፣ ቻው ኢልካያ ትኸይድ፣ ባይ ባይ ኢልካያ ትኸይድ። ተን ደቂ ኣንስትዮ ግን ዋላ ተተንኪፈን ሃሪምኩምን ኣቢልኩምን እንተገደፋኹም ስደ ድሕሪኦም ኮይድኩም፣ እንተገደፋኹም ስደ ድሕሪኦም ኮይድኩም። መብዛሕትአን ገዲፈንኦም ዝኸዳ እዮም ዝቐትልወን ዘለዉ። ወላ ንሕና ምሽ ሕጂ ወላ ውፂ ሓገዝ ርኸብ ንብለና፣ ወፂአን ሓገዝ ተረኸባ ዋላ ስቲል ሓደጋ ይጋጥመን ኣሎ። ፓራኖይድ ኣይኮነን፣ እዚ ሪያሊቲ እዩ ሽኮይና። It's not paranoid. You don't know who is gonna do what. You don't know who፣ መን እዩ ከምኡ ዝገብርካ ኣይትፈልጥ ኢኻ። ሕጂ ምስ ሰብ ኣይተቕረብ ኣይኮና ንብል ዘለና፣ ግን you have to ትፍለጥዮ ቀስ ኢልኪ። ገዛኺ ኣይተሓብርዮ ቀጢፍኪ፣ ገዛኺ ኣይተምፅዮ። Get to know him. መን እዮም ስድርኡ፣ መን እዮም ፋሚልኡ፣ ምስ መን እዩ ዝውዕል፣ መን እዮም መሓዙቱ፣ መን እዮም ኣዕሩኽቱ። እዚ እቲ ዴቲንግ ፕሮሰስ፣ ንሰብ ክትፈልጦ ፕሮሰስ ትገብሮ እዩ። ገዛኺ ከየምፃኺ ን3 4 ወርሒ ገዛኺ ዝበሃል ክርዮ ኣበይ ከም ትነብሪ ከማን ክፈልጠልኪ የብሉን ባህሊት ኣነ። So ውሕስነት ክስምዐ እንተኾይኑ እተን ደቂ ኣንስትዮ ናይጀርያ ከይደን ዘይኮና፣ ናይጀርያ ኣይኮነን፣ ናብ ካልእ ክኸዳ እየን። ከም ዝቕፅሉ ተኾንኩም ናብ ካልእ ክኸዳ እየን ፅቡቓት። ምክንያቱ ጓል ኣንስተይቲ ኣብ ዝጥዕማ እያ። ማንም ፍጡር ማንም እንታይ ክንገብር ዲና፣ እንታይ ክትገብሩ ዲኹም ንስኻትኩም ፍቐዶ ሰሃራን ባሕርን ኣቢልኩም መፂኹም ዘለኹም? ኣብ ዝጥዕመኩም ኮፍ ክትብሉ እንዲኹም መፂኹም ዘለኹም። ሰብ ከዓ ኣብ ዝጥዕሞ እዩ ዝነብር። እንተኾነ እንዳ እሞ ኣብ ኩርኳሕ ክነብራ፣ እንተኾነ እንዳ እሞ እንዳትንበለ ክነብራ። ነቶም ጥዑያት ዘለኹም ንዓኹም እዚ ኣይምልከትን እዩ። ነቲ ዘሎ ኢሹ ኣድረስ ወላ ክንዛረብ ኮና ንኽእል፣ ዋላ ነቲ ዘሎ ኢሹ ኣድረስ ተጌርክ ብዚ ፀርፍን ውርደት ወላ ክትዛረብ እኮ ኢኻ ትኽእል። ማዕረ ከምዚ እኮ ኢኹም ኮንትሮል ፍሪክ። ወላ ክንዛረብ ኮና ዘይንኽእል፣ ወላ ክትዛረብ እኮ ኢኻ ዘይትኽእል። ተዛሪብክሲ ዝስማዓኪ ኢሞሽናል ኮንኩ ሓደ ክትዛሪብክስ ከምዚ ዝበለት እኮ እያ፣ ወረ ውስኽሉ ፃዕዲ ትመርዓዋ ሓበሻይ ትመርዓዋ ኢላ ከምዚ ኢላ። ወላ ሓሪቐ እንኳ እየን ነብሰን ኤክስፕረስ ክገብራ ዘይክእላ፣ ክዛረባ ዘይክእላ። የሕዋትና እዮም። መን ከ ኣሕዋትክና ኣይኮነን ኢልኪ? ኣሕዋትኪ ኣይኮነን ህልነት ትብለላ ዘላ እዚኣ ሕጂ ሪኣ ፒክ ሚ ገርል። ኣሕዋትና እዮም። መን ከ ኣሕዋትና ኢልኪ? ሓውኻ ዝቐትለካ ሓዊ ኣሎ ድዩ? ዝቐትለኒ ሓዊ የብለይን። ዝከላኸሉ ኣሕዋት እዮም ዘለውና። ኣነ ንዝቐትለኒ ንዓይ ሓዊ የብለይን። ተረዲእኪ? ንዓይ ኣሕዋተይ ይከላኸሉለይ ይሕብሕቡን እዮም። እዚ ቃል እዚ ኻ ፀገም ዘምፅእ፣ ዝሃርመካ ዝቐትለካ ሓዊ ናይ ሕውነት ዝሰርሕ እዩ ሓውኻ። እዚ ክን ክትፍተዋ ኢልክን ትፅሕፍኦ ፅባሕ ንግሆ ቀዳሞት ካብ ፍኒስትራ ዘላ ንስኻትክን ክትኮና ኢኽን። እተን ከምኡ ኢልክን ጉንብሕብሕ ትብላ ዘለኽን ለያቦ። ኤኒወይ ዕድል ክበኩም እየ ሓሳብኩም ክትህቡ። ኣይ ፑሽክን። ላኪኖ። How are you, darling? ሰላም እዩ፣ ኣምላኽ መስገን። ደሓን ዲኺ? ፅቡቅ ፅቡቅ። How are you? ሸየን ገይሩክ እኮ ዝሕሜት ኣፀቢቑ ክመሊሱ። ኣፀቢቑን ምሽ? ኣሸኪሩክ። ኣሸኪሩክ ዳውሳይ ዝበሃል እንድዩ ዳህላክ ሓፍተይ። ሓደ ሰ ሓንሳእ ሲ ብጣዕሚ ኢኻ ትግረም። ንሓደ ቶፒክ ንሰብ ቶፒክ ጌርካ ሲ 6 ሰዓት 7 ሰዓት ሰብ ኣኪብካ፣ ድሕሪኡ ካልኣይ ክፋል ከዓ ክስቶ መልሲ ሂባ፣ ክስቶ ከዓ ከምዚ ኢላ ተዛሪባ ኢልካ ትርጉም የብሉን። ሰባት እዚ በቃ ሓደ ነገር ትሰምዖ እሞ ደድሌካ ትቕበሎ፣ ኣየድሌካን ትገድፎ። ሓፂር እዩ ሕጂ እዚ። ብኸመይ ድሪኦም ንዖም ፑሽክን ሽኩር ኣብ ከለኹ ናተይ ፋን ናተይ ግሩፕ ገይረ እየ ዝወስዶም። ሕጂ ናብ ምንታይ ከይዱ እዚ ናትና ኮሚኒቲ መስለኪ? ከምዚ I don't know ናብቲ ሃይማኖት ከዓ ሕጂ ከዓ ተንኪፉ ገለ ከይብሉና ኤግዛምፕል ዝጥቀመሉ ኣብነ ተኽለ ገለ እንዳልካ ምሽ መዓልታት ኣሎ። ሕጂ በቃ ኣምነ ሞኒካ ብሞኒካ ትቕኒ፣ ኣምነ ዳህላክ፣ ኣምነ ወዲ ሓጂ፣ ኣምነ ክስቶ እንዳልካ እዚ በዓልታት በቃ ብሰብ እዩ። ችግር እዩ። ዝበዝሕ ግዜ ብሰብ ተዛሪብካ ሲ እንታይ ኢኻ ትረብሕ? ወላ ሓንቲ። ኣነ ብዛዕባ ዳህላክ ዝብሎ ክዛረቡ ኢለ 6 ሰዓት ሲ ናቲንግ። እንታይ እሞ ረብሓ እዩ ዘለዎ? ሓደ ደይ ምስዋር ከማን ፅቡቅ እዩ። ኣነ ጠላዓታ ሰብኡት ኣወዳት ተባሂሎም ኣዋልድ ኣኪቦም 8 ሰዓት ክውስኽ ዝበለት ክብሉ ክትሪኦም ከለኻ ሲ መራ ትግረም። ሕጂ ኣብዚ ሕብረተሰብና እተን ደቂ ኣንስትዮ ሓቂ ሓይሽ ከምዚ እንዳበለ እዩ ሰብ በብቁሩብ ኣብ ራዕዲ ክነብር ዝጅምር። ሕጂ ፅባሕ ንግሆ ሕጂ ሰብ ዝዛረበሉ ዘሎ እኮ ቁሩብ እንድሕር ከይዱ ሲ ቶታል ኣብ ራዕዲ ክነብራ እያ። በቃ ፍፁም። ኣይቀርባን እየን ንሰብ ድሕነቱ ውሕስነት። ኣይቀርባን እየን። ናብኡ ገፀን ንኸዳ ኣለዋ። ናብቲ ጠቕላላ ፍርሒ ሰብ ጠቕላላ ዘይምእማን ናብኡ ገፀን ንኸዳ ኣለዋ የብለካ ኢኻ። ሰሙን ሰሙን እንድሕር ተቐቲላ፣ ሰሙን ሰሙን ሓሪድዋ፣ ሰሙን ሰሙን እንድሕር ትሰምዕ ኮንካ የብለካ እዩ። ምክንያት ብዙሕ ምክንያት ክድርድር ትኽእል ኢኻ። ምስ ግዜ ግን ቁሩብ ክንትንክፍሲ ሓደ ባህሊ ትበሃል ዘረባ ኣላ፣ ባህልና ትበሃል ዘረባ። ባህሊ ኣቱም ሰባት ኣብዚ ዓዲ ይሰርሕኒ። ባህሉ ኣብ ዓዲ እዩ ዝሰርሕ። ሓደ ባህሊ ኣብቲ ዓዲ እዩ ዝሰርሕ። ንኣብነት ሲ ኣብዛ ኣነ ገይረያ ዘለኹ ሓዳር ሲ ብባህልና ክንከይድ ተኮይንና ኣብ ባህልና ሰብኣይ ፀብሒ ይሰርሕ፣ ድስቲ ይሕዝ። ኣብዚ ዓዲ ትሰርሕ እያ እዚኣ። ዝኾነት ባህሊ ምፅዋ ኣብ ርእስና እዩ ዘሎ እቲ ባህሊ ዝበሃል እምበር ኣብዚ ኤውሮፓ ምስ መፀኻ ሓወይ ንምንታይ እዮም በዚ ዘጋጥም ዘሎ ዓመፃት ኣብ ደቂ ኣንስትዮ? እዛ ቆልዓ ጓል 12 ዓመት ኣቦኣ ኣጥኒስዋሲ ብምንታይ እዮም በዝታት ዲስካሽን ዘይገብሩ? ሓንቲ ተቐቲላ ኣብኡ ንደቂ ኣንስትዮ ኣብዛ ሰሙን እዚኣስ ክንደይ ደቂ ኣንስትዮ ተዋህሲና ኣለዋ? ዋይ ብኸምኡ ገዛ ከፊቶም ደይዛረቡ፣ ነዚ ደይዛረብሉ? እንታይ እዩ ዝበሃል እዩ ዳህላክ እቲ ጠቕላላ እኮ እዚ ናትና ቲክቶክ እኮ ሓሳብ ሒዙ ድመፅእ ሰብ እኮ የብሉን። ውሕጂ ሰብ ሕጂ ዳህላክ ባኺ ይኹን ዳህላክ እዩ። ፅባሕ ወዲ ሓጂ ንወዲ ሓጂ ሓሳብ የጋጥም ኣሎ፣ ችግር ኣለዎም። ሕብረተሰብ ከመይ ሓሳብ ትቡ እዚ ራብሲ ወፃኢ ትፈልጥ ዲኺ? ኣብ ቅድሚ ነርስኺ ናትካ ትመፅእ ኣለኺ፣ ካሊእ ኣነ በቃ ብሰብ እዮም ዝውዕሉ እዩ። ውሑድ ሰብ ጥራሕ እዩ ብሓደ ቶፒክ ሰብ እቲ ጥዑይ ቶፒክ ሰባት ሓደ ዝተዛረቡ ኣይጠቕመና።